Player is down, seems to, and Jayjay, no end of his trickery. And that pass coming through, the flag staying down, and the Eagles looking good. Emenike again on course for a hat-trick. Emmanuel Emenike, he gets his hat-trick very much. When you have Jayjay Okocha on your side, you know that you have a match winner. And in fact, Samueleto is saying he needs to be substituted because he's a danger to our side. That's absolutely fantastic. And Samueleto insists that Jayjay has to be removed from the equation. Otherwise, it's not going to be balanced. This is really, really fun. And everybody knows about Jayjay's prowess. And this is what fans came here to see. And Jayjay again, he told him to go forward. And of course, unfortunately, F.A. Ambrose was offside. Otherwise, there was absolutely nothing wrong with that pass. Or whatever you call it. I thought it was a Joseph Yobo testimonial because from what I've seen here, it's a Jayjay Okocha exhibition. Indeed, it's over here, but the indication is that that goal was given. And Joseph Yobo has his name on the score sheet. It's actually 4-3 now. Joseph Yobo with that goal. Just about the last reasonable action. And Jayjay's moves. Kelechi, you want to take this? No, that's absolutely fantastic. At times, it's as if he doesn't know how he does that. That was super skill. He introduced that to European football. And to do that at this age, in his 40s, you could imagine how it was when he was still playing. Great goals coming from Emmanuel Emenike. He's got a treble today. And after more skill from Okocha, Samueleto said, you know what, coach, you have to stop this man. He is too much for us. هاجر نيجيريا حنت كابتن أبكر سجر أفريقيا لعلواي شمزلون تفرحت هاجرايد كانت كابو تخون نويح عم تتحلف اللهم إذا بهبت نادي زيزق وبت هاجر زيا كاب زفريتهم تتصوت حدايو من البعض أهجرنا أفريقيا كابت مكحلهم نكوع سجر ملكة تنتبه من زوننو تتصوتي انتبهلناكم حسبنا تسامع عقينو يسمع عنا إذا تتقاطع زي أموات تاتي ساعتين مجمر أنا كل تشع عم تمهرت بزلوا عم تتابع عالمنا بعد زنا تتقاطع ينيرو أب هاجرنا إرتراون بزح حد جبت كم زنبروان الجون زذكروا أفكار كعسو أجر وحدات يكونن نكعسو أما كل ميدان تخلاقلتان تارجان تاب جمد كأتوي زتصوت أب حدا أوان زبالة تتقاطع أفريقان زخبر تتقاطع أفريقان زبل كبرون تلابيسون يرو نيجيرياوي كوخب تتقاطع كعسو أجر عالمنا أغويسن أوزيكا جيجي أوكوتشا Kocha goes for goal! Magic! Absolutely magic! A priceless strike by Jayjay! أوكوتشا 14 نحاسة 1973 أب إنوغو نيجيريا يتولدو مرسومو أغوستين أوزيكا أوكوتشا خون كله جيجي تبل قتل سمجن كاب معباي حو إيمانويل جيجي زورسايو جيجي أوكوتشا كاب مبزحتهم أفريقيا تتصاوتي مسكو عسو أجري أبي قدنتات نايتاز تولد الله كتمايو تلاليو كله كعسو زي مسلن كم كعسو كتصاوت زخيل نجرات بمتقامينا تهنا نوصن يرنا እቲ ንጻወተሉ ነገር እንታይ ብዘይ ገድስ ጥራይ ከቢብ ነገር ይኹን ጄጄ ኦኮቻ ምስ ኩዕሶ እግሪ ብኸመይ ከም ዝተላለየ ክፈልጥ ንዝደለየ ጋዜጠኛ ቢቢሲ ስፖርት ንዝቐረበሉ ሕቶ ዝሃቦ መልሲ እዩ እዚ ሓበን ኣፍሪቃ ዝነበረ ኮኸብ ተጻዋታይ ናይ ኩዕሶ እግሪ ጸውታቱ ምስ ክለብ ዩኒቪ ሬንጀርስ እዩ ተይሉ ዝጀሚርዋ ምስዛ ክለብ ኣብ ዝጻወተሉ ዝነበረ እዋን ድማ ኣብ ልዕልቲያ ኣብ ናይጀርያ መወዳደርቲ የብሉን ዝበሃል ዝነበረ ላ ውልዳት እኮኮ ብልጽ ሸቶ ብምዝጋብ ንስሙ ሰማይ ሰቒልዎም ኣብ ዓዲ ምስታ ናይ ከተምኡ ክለብ ድሕሪ ምጽዋት ናብ ዓርኩ ክበጽሕ ኢሉ ናብ ሃገረ ጀርመን ኣብ ዝበጽሓሉ ኣጋጣሚ ናብ ሜዳ ናይቲ ዓርኩ ዝጻወተላ ክለብ ንልምምድ ዓርኩ ክርኢ ኢሉ ምስ ከደ ድማ እዩ ህይወቱ ዝቕይር ኣጋጣሚ ዝተፈጠረ ምስ ዓርኩ ልምምድ ኣብ ዝገብረሉ ዝነበረ እዋን ምልክት ኩዕሶን ክእሎትን ዝረኣዩ ጀርመናውያን ናብ ዓዱ ናብ ናይጀርያ ክመልስዎ ኣይመረጹን ምስታ ኣብ ሳልሳይ ዲቪዥን እትጻወት ዝነበረት ቦርሲያ ኑን ክሪቸን ኣብ ናይ ምጽዋት ዕድል ኣብ 1990 ፌርሙ ክቐምጥ ዕድል ፈጠረሉ
ጀይጀይ ኦኮቻ ኣብ ውድድር ሳልሳይ ዲቪዥን ጀርመን ብዙሕ ከይጸንሐዩ ናብታ ድሒሩ ስሙ ዘዕብየላ ክለብ ኢንተርክት ፍራንክፈርት ተጸንበረ። እዚ ናይጀርያዊ ኮኸብ ተጻዋታይ ንቀዳማይ ዲቪዥን ጀርመን ብብሉጽ ብቕዓቱ ከሰራስሮ ጀመረ። ኦኮቻ ኣብ ልዕሊ ብሉጻት ሓለውቲ ልዳት ንጉስ ተባሂሉ ዝተፈጠረ እንክመስል ኣብ ጀርመን እውን ቀጺልዎ እዩ። ንስሙ ኣብዚ ሊግ እዚ እውን ኣብ ልዕሊ እቲ ብሉጽ ሓላዊ ልዳት ጀርመንን ዓለምን ዝነበረ ኦሊቨር ካህን ብዘመዝገባ ብሉጽ ሸቶ ብሉጽ ተጻዋታይ ምዃኑ ኣመስኪሩ። እዛ ሸቶ እዚኣ ኣብ ዝበዝሓ ጋዜጣታት ኤውሮጳ ዝበለጸት ሸቶ ናይዚ ዓመት ተባሂላ ክትሽለም በቂዓ ነይራ። ኣብታ ዓመት እቲ ኣብ ARD ስፖርት ቲቪ ንብልጽቲ ሸቶ ናይቲ ዓመት ካብ ዝተዓዘብቲ ኣብ ዝተኣከበ ድምፂ እዛ ናይ ጀይጀይ ኦኮቻ ሸቶ ዝበለጸት ሸቶ ናይቲ ዓመት ተባሂላ ተሸሊማ። ኦኮቻ ምዛ ክለብ እዚኣ ዓወት ናይ ፀወታ ግዜ ድሕሪ ምስ ምቓሩ ኣብ ዓመተ 1995 ምስ ኣሰልጣኒኡ ክሳማዕ ብዘይምኽኣሉ ንጀርመን ውድድራቱን ጠንጢኑ ናብ ክለባት ቱርኪ ኣምርሐ። ጀይጀይ ኦኮቻ ናብ ክለባት ቱርኪ ድሕሪ ምምርሑ ምስ ክለብ ቬነርባች ክጻወት እዩ ተሰማሚዑ። ኦኮቻ ኣብ ናይ ቬነርባች ናይ 2 ዓመታት ጽንሓቱ 62 ግጥማት ከካይድ ከሎ 30 ሸቶታት ምስ ሰክዐት ኣንጻር ጋንታ ኣዋሃይዱ። ኦኮቻ ዝበዝሓ ሸቶታቱ ብመንገዲ ኣንጻር ቅላዕ ማለት ፍሪኪክ እዩ ዘመዝግበን ነይሩ። ንሱ ድማ ፍሉይነት ናይዚ ንጉስ ቁፅሪ 10 ማልያ ዝኾነ ናይጀርያዊ። ኦኮቻ ምስ ቬነርባች ኮይኑ ኣብ ዝፃወተሉ ዝነበረ እዋን ዜግነት ናይ ቱርኪ ክወስድ በቂዑ እዩ። እዚ ናይጀርያዊ ኮኸብ ምስ ቬነርባች ኣብ 1996 ክሳብ 1998 ንኽልተ ዓመታት ድሕሪ ምጽዋት እዩ ናብ ፈረንሳዊት ክለብ PSG ክጻወት ናብ ፓሪስ ኣቕኒዑ። ኣብቲ እዋን እቲ PSG ኦኮቻ ንምውናን ዘውፅኣቶ 24 ሚልዮን ዶላር ዝኸበረት ኣፍሪቃዊ ተጻዋታይ ክኸውን ኣኽኢልዎ ነይሩ። ጀይጀይ ኦኮቻ ኣብዛ ዓመት እዚኣ ካልእ ክብሪ እውን ተገናፂፉ እዩ፣ ብሉጽ ተጻዋታይ ኣፍሪቃ። The flag says down because Manuel America was America. Well, I think he has just paid. He has just paid someone a 2 on his side back in their own coin. Scored quite a lot of goals for Nigeria in a short while, and they all came from this super pass from Jayjay Okocha. Defense splitting. ጀይጀይ ኦኮቻ ምስ PSG ሓቢሩ ኣብ ዘካየዶ 84 ግጥማት 12 ሸቶታት ድማ ኣመዝጊቡ። ኦኮቻ ድሕሪ ምስ PSG 4 ዓመታት ሓድሽ ህይወት ንምስራሕ ናብ ክለባት እንግሊዝ ቆራሕቱ ገይሩ። ብነፃ ናይ ምስጋር መስርሕ ድማ ነታ 4 ዓመታት ዝተፃወተላ PSG ራሕሪሑ ምስ ቦልተን ወንደረስ ተጸምቢሩ። ንደገፍቲ ቦልተን ኦኮቻ ማልያ ጋንቶኦም ወዲዩ ጸባ ኮስትዮም ኣይደንጎየን። ኣብቲ እዋን እቲ ኣብ እዋን ናይ ምውራድ ሓደጋ ዝነበረት ቦልተን ኦኮቻ ብዘመዝገበን 7 ሸቶታት ሓጊዛ ካብ ናይ ምውራድ ሓደጋ ክትወፅእ ከኣለት። ኣብቲ ዓመት እቲ ኦኮቻ ኣብ ልዕሊ ዌስትሃም ዘመዝገባ ሸቶ ዝበለጸት ሸቶ ናይቲ ጋንትኡ ኮይና ተመዝግበትሉ። ኦኮቻ ምስ ቦልተን ወንደረስ ኮይኑ ንጋንትኡ ድሕሪ 9 ዓመታት ንፍጻመ ዋንጫ FA ካፕ ዝበጽሕሉ ኣጋጣሚ እውን ነይሩ እዩ። ኦኮቻ ወላካ ውዕሉ ከይወደ ምስ ቦልተን ክጸንሕ ውዕል እንተቐረበሉ ንሱ ግን ፍቃደኛ ኣይነበረን። እታ ጋንታ መምሕያሽ ከተምጽእ ኣይረኣኽዋን። ኣብዛ ክለብ መጽናሐይ ክሳራይ ክብል ዝተሰማዓሉ ኣጋጣሚ እውን ነይሩ እዩ። ካብዚ ብምብጋስ ድማ እዩ ንእንግሊዝን ውድድራቱን ጠንጢኑ ናብ ክለባት ቀጠር ኣምርሐ። ምስ ክለባት ቀጠር ብዙሕ ዘይማእመኦ ኦኮቻ እንደገና ናብ እንግሊዝ ናብ ክለብ ሁል ሲቲ ብናፃ ናይ ምዝዋር መስርሕ ተጸንበረ። ምስ ሁል ሲቲ ብምጉዳል ብቕዓት ብዙሕ ከድምዕ ዘይከኣለ ኦኮቻ ሁል ሲቲ ድሕሪ 104 ዓመታት ናብ ፕሪምየር ሊግ ድሕሪ ምጽንባራ ንሱ ድማ ካብ ኩዕሶ እግሪ ተቐሊሉ ተፋነወ። ጀይጀይ ኦኮቻ ምስ ሃገራዊት ጋንቱ ብምዃን ዕዉት ናይ ፀወታ ግዜ ኣሕሊፉ እዩ። ኦኮቻ ምስታ ንመጀመርያ ግዜ ኣብ 1994 ንዋንጫ ዓለም ዝሓለፈት ሃገራዊት ጋንታ ናይጀርያ ብምዃን ዋንጫ ዓለም ተሳቲፉ እዩ። ኦኮቻ ምስ ሃገራዊት ጋንቱ ብምዃን ኣብ ተመሳሳሊ ዓመት ዋንጫ ኣፍሪቃ ከልዕል እውን በቒዑ እዩ። ኦኮቻ ኣብ 2004 ምስ ሃገራዊት ጋንታ ናይጀርያ ብምዃን መበል 1000 ሸቶ ዋንጫ ኣፍሪቃ ዘመዝገበሉ ፍጻሜ ነዚ ተጻዋታይ ፍሉይ ዝገብሮ ፍጻሜ እዩ። ኦኮቻ ካብ ፀወታታት ሃገራዊት ጋንቱ ኣብ 2006 ተቐሊሉ ተፋንዩ።
ጀይጀይ ኦኮቻ ኣብታ ናይ መወዳእታ ምስ ሃገራዊት ጋንትኡ ኣንጻር ሰኔጋል ዘካየዶ ፀውታ 60,000 ዝኣኽሉ ተዓዘብቲ ብኽብሪ ኣፋንዮሞ። ኦኮቻ ካብቶም ብፔለ ዝተመረፁ ብሂወት ዘለዉ ዝበለፁ 125 ተፃወቲ ሓደ እዩ። ኦኮቻ ምስተን ዝተፃወተለን 7 ክለባት ኮይኑ 454 ፀውታት ከካይድ ከሎ 74 ሽቶታት ድማ ምስ ሰክዔት ኣራኺቡ። ምስ ሃገራዊት ጋንቱ 13 ዓመት ክፃወት ከሎ 75 ግዜ ኣብ ሜዳ ተራእዩ 14 ሽቶታት ድማ ኣበርኪቱ። ሕማም ርእሲ ተኸላኸልቲ ኣንጻር ጋንታ ኣፍሪቃዊ ማራዶና፣ ኣውጉስቲን ኦዜካ፣ ጀይጀይ ኦኮቻ። Kocha goes for goal! Magic! Absolutely magic! A priceless strike by Jayjay. No end of his trickery. And that pass coming through, the flag staying down, and the Eagles looking good. Emenike again on course for a hat-trick. Emmanuel Emenike, he gets his hat-trick very much. When you have Jayjay Okocha on your side, you know that you have a match winner. And in fact, Samuel Eto'o is saying he needs to be substituted because he's a danger to our side. That's absolutely fantastic. And Samuel Eto'o insists that Jayjay has to be removed from the equation. Otherwise, it's not going to be balanced. This is really, really fun. And everybody knows about Jayjay's prowess. And this is what fans came here to see. And Jayjay again, he told him to go forward. And of course, unfortunately for Ambrose,